ሰላም ኣብዚ ቪድዮ ብዛዕባ ሕማም ድርቀት ከብዲ ወይ ከዓ ኮንስቲፔሽን መንቀልታቱ ምልክታቱን 5 መፍትሕታት ድርቀት ከብድን ክንርኢ ኢና። ብዋናነት ድማ ድርቀት ከብዲ ባዕልና ከመይ ክንፈትሖ ከም እንኽእል ክንርኢ ኢና። ክሳብ መወዳእታ ተኸታተሉ። ድርቀት ከብዲ ሓደ ሰብ ሰገራ ንምፍታን ዝሽገረሉ ፀገም ኮይኑ ምቸት ካብ ምስኣን ሓሊፉ ንድሕንነትናን ጥዕናናን ክጓዳእ ይኽእል። ሕክምና እንተዘይተገይሩሉ እውን ኣብ ሰውነትና ብዝተኣከበ ርስሓት ምክንያት ንዝተፈላለዩ ናይ ጥዕና ፀገማትን ምግቢ ናይ ምሕቃቅ ፀገምን ከስዕብ ይኽእል። ስርዓት ኣመጋግባናን ናይ ዕለታዊ ተግባራትናን ብምስትክኻል ድርቀት ከብዲ ንምክልኻል ይከኣል። ምልክታት ድርቀት ከብዲ እንታይ እዮም? ኣብ ሰሙን ትሕቲ 3 ግዜ ምፍታን፣ ደረቕን ጠንካራን ዓኾር ዝመስል ፍታን ምፍታን፣ ፍታን ከም ዘይተወድአ ወይ ድማ ዝተረፈ ከም ዘሎ ምምሳል፣ መሃንቱስ ወይ ከዓ ናይ ሰገራ መውፅኢ ክፋል ዝተዓፀወ ኮይኑ ምስማዕ፣ ናይ ከብዲ ምቸት ምስኣንን ካብ ናይ ወትሩ ዝተሓተ ናይ ማዕናጡ ምንቅስቃስ ምህላውን ምልክታት ድርቀት ከብዲ እዮም። መንቀልታት ድርቀት ከብዲ እንታይ እዮም? ድርቀት ከብዲ ብኣግባቡ ንምፍታሕን ንምክልኻልን ዋና መንቀሊኡ ምፍላጥ ኣገዳሲ እዩ። ድርቀት ከብዲ ብዝተፈላለዩ ምክንያታት ክፍጠር ዝኽእል እንትኾን እቶም ቀንዲ መንቀልታት ግን ኣብ እንምገቦ ምግቢ እኹል ፋይበር ወይ ከዓ ሓሰር መሰር ዘይምህላው፣ እኹል መጠን ማይ ዘይምውሳድ፣ ኣካላዊ ምንቅስቃስ ዘይምግባር፣ ጥንሲ፣ ዕብየት ወይ ከዓ ዕድመ ምድፋእ፣ ዝተፈላለዩ ናይ ጥዕና ፀገማት ንኣብነት ናይ ሆርሞን ሕማማት ከም ሃይፖታይሮይዲዝም፣ ሕማም ሽኮርን ናይ ነርቭ ሕማማትን ዝተወሰኑ መድሓኒታትን ድርቀት ከብዲ ከስዕቡ ይኽእሉ እዮም። ሕክምና ወይ ከዓ መፍትሕታት ናይ ድርቀት ከብዲ እንታይ እዮም? ድርቀት ከብዲ ኣብ ኣመጋግባናን ኣብ ዕለታዊ መነባብሮናን ለውጢ ብምግባር ክንፈትሖ ንኽእል ኢና። እዚ ማለት ሰገራ ኣብ ማዕናጡና ዝጓዓዘሉ ቅልጣፈ ብምውሳኽ ወይ ድማ ናይ ማዕናጡ ምንቅስቃስ ብምንቕቃሕ ክፍታሕ ይኽእል። እዚ ንምግባር ድማ መፍትሕታት ምጥቃም የድሊ። እቲ ቀዳማይ መፍትሒ ኣመጋግባ ምስትኽኻል እዩ። ኣመጋግባና እኹል ናይ ፋይበር ወይ ከዓ ሓሰር መሰር ዘለዎ ምግባር። እዚ ፋይበር ወይ ከዓ ሓሰር መሰር ንሰገራ ክበዝሕ ማይ ክሕዝን ልስሉስ ክኾንን ይገብሮ። በዚ ምክንያት ድማ ሰገራ ትክክለኛ ቅርፅን ክብደትን ሒዙ ኣብ ማዕናጡና ክጓዓዝ ይገብሮ። ፋይበር ብበዝሒ ዘለዎም ምግብታት ድማ ኣሕምልትን ፍራምረን፣ ዝተፈላለዩ ጥራምረ፣ ሩዝ፣ ካብ ሙሉእ እኽሊ ዝተዳለወ ዳቦ ወይ ከዓ ሕምባሻ፣ ፓስታን ይርከብዎም። እቲ ካልኣይ መፍትሒ ድማ ብበዝሒ ፈሳሲ ምውሳድ እዩ። በቢመዓልቱ እኹል መጠን ማይን ፈሳስን ምውሳድ እቲ ሰገራ ልስሉስ ክኾንን ብቐሊሉ ክሓልፍን ብምግባር ድርቀት ከብዲ ይቐንስን ናይ ከብዲ መንፋሕቲ ከይህሉን ይገብር እዩ። እቲ ሳልሳይ ድማ ኣካላዊ ምንቅስቃስ ምዝውታር እዩ። ስሩዕ ኣካላዊ ምንቅስቃስ ናይ ማዕናጡ ምንቅስቃስ ክነቃቅሕን ኣብ ማዓንጣ ናይ ሰገራ ምንቅስቃስ ክውስኽን ብምግባር ድርቀት ከብዲ ይከላኸል። እቲ ራብዓይ ድማ ፍታን ንምፍታን ዘይምድንጓይ እዩ። ድርቀት እንተጋጥመና ፍታን ዋላ ይምፃእና ፍታን ምምኳር ክነቋርፅ የብልናን። ፍታን ንምኩረሉ ግዜ ድማ ክንመርፅ ኣለና። ንኣብነት ምግቢ ድሕሪ ምምጋብና ካብ 15 ደቂቕ ክሳብ 45 ደቂቕ ኣብ ዘሎ ግዜ ፍታን ክንምኩር ኣለና። ምክንያቱ ድማ ምሕቃቅ ምግቢ ወይ ከዓ ዳይጀሽን ሰገራ ኣብ ማዓንጣና ክንቀሳቀስ ስለ ዝሕግዝ እዩ። እቲ ሓምሻይ መፍትሒ ድማ ላክሳቲቭስ ዝበሃሉ ናይ ድርቀት መድሓኒታት ኮይኖም እቲ ድርቀት ዝኸፍአ እንትኾን ክእዘዙ ዝኽእሉ ዓይነታት መድሓኒት እዮም። ድርቀት ዘለዎ ሰብ ናብ ሓኪም መዓዝ ክኸይድ ይምከር? ሓደ ሰብ እዞም ዝስዕቡ ፀገማት እንተጋጥምዎ ናብ ጥዕና ትካል ምኻድ የድልዮ። ንልዕሊ 3 ሰሙን ዝፀንሐ ዘየቋርፅ ናይ ከብዲ ድርቀት
ዕለታዊ ተግባራት ንምትግባር ዝጽገም እንተኾይኑ ካብ መሃንቱስ መድመይቲ እንተሃልዩ ኣብ ዝጥቀመሉ ሶፍት ደም እንተሃልዩ ኣብ ፍታን ደም እንተሃልይዎን ዘየቋርጽ ቁርጸት ከብዲ እንተሃልይዎ ኣብ ሰገራ ዘይልሙድ ናይ ሕብሪን ለውጢ እንተሃልይዎን ክብደት ምቕናስን እንተሃልይዎ ናብ ትካል ጥዕና ክኸይድን ምስ ሓኪም ክመኸርን ኣለዎ። ናይ ሎሚ ትሕዝቶና ነዚ ይመስል ፈቲኹምዎ ክትኮኑ ተስፋ ይገብር። ቀጻሊ እውን ጠቐምቲ ትምህርቲ እናሓዝክዎ ክመጽእ እየ። ሳብስክራይብ ላይክ ግበሩለይ ርእይቶሃውኒ የቐኒለይ።